መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ንእሽተይ ሓበሬታ ኣላትኒ፣ ናይ ዋይት ኮሊንግ ድማ ነዚ ኣፋስጋ ናትና ኢሎም 50 ካብ ሚእቲ ይሕስርዎ ኣለዉ ማለት፣ ይሕስሩ ማለት እዩ። ንዓይ SMS ይመጽእኒ ዘሎ ካብኦም፣ ስለዚ ኮድ ይህቡኻ ማለት እዩ። እሱ ከዓኒ እቲኣ ኮድ ምስ ተቐበልካያ ከዓ ቅድሚ ምድዋልካ እሳ ክትጥቀመላ ኣለካ። እሳ ከዓ ፈትንዋ፣ 50 ካብ ሚእቲ። ብኣምሆይ ክሪኦ ከለኹ ናብ ኤርትራ ከባቢ 18 ሳንቲም እዩ ንሓደ ደቂቕ። ስለዚ ከባቢ 9 ይኸውን ኣሎ ማለት እዩ ንሓደ ደቂቕ። ስለዚ እዚኣ ከዓ ክትጥቀሙላ እንድሕር ደሊኹም፣ እዚ ዋይት ኮል ንሰብ ስደደልና በልዎ። እሱ ከዓ ዝኾነ ንእሽተይ መቑሽሽ ክወሃብ እዩ። ብኣምሆይ እኳ 10 እንድዩ ንሓደ ሰብ ክትእትወሎም፣ እንድሕር ዓሚል ኣምፂኻሎም 10 እንድዮም ዝህቡኻ ነይሮም። ሕጂ ግን ጎደሎ እዩ ከምቲ ዝርዳእኒ። እሞ ጽብቕቲ ትማሊ እቲኣ ዕድል ሓሊፋ ማለት እዩ። ክሳብ መወዳእታ ወርሒ 4 እዩ ነይሩ። እዚ ከዓ ከም ሓበሬታ ክነግረኩም ይደሊ። ኣነ ምስዚኦም ዋይት ኮል ክሳብ ሕጂ ወላ ሓደ ኮንትራት ዝገበርክዎ የለን። ከምኡ ከዓ ሰባት ስለ ዝሓተቱኒ እዚኣ ከዓ መሊሰ ክነግረኩም ይደሊ። ክትጥቀሙሉ ኢለ ጥራይ ዝነግረኩም። በርከት ብ9 ሳንቲም ንደቂቕ ክትድውል ከለኻ ናብ ዓድናስ ብጣዕሚ ብሉጽ ዋጋ ማለት እዩ። ብሕልፊ እቲኦም ብኣምሆይ መቑሽሽ ዝኣከብኩም ሰባት እንድሕር ኣምጺኹምሎም፣ ንስኻትኩም ከዓ ዝያዳ ክትኸስቡ ኢኹም ማለት እዩ። ኤኒወይ፣ ብሩኽ መዓልቲ፣ ሰስናይ ትምነልኩም። ባይ።